ዝቕጽል ትሕዝቶ መደብ እምበኣር ዕላል ተመክሮ እዩ ክኸውን። ኣባላት ኣዳለውቲ ማእገር ናብ ዞባ ጋሽ ባርካ ተንቀሳቒሶምሉ ኣብ ዝነበሩ ንሓንቲ ካብተን ኣብ ላዕላይ ጋሽ ካብ ዝጥርነፋ ዓድታት ተኾምብያ ኣምሪሖም ነይሮም። ነበርቲ ናይታ ከባቢ ዝኾኑ ኣልማዕቲ ጃራዲን ድማ ብዛዕባ ዘካየድዎ ሕርሻዊ ንጥፈታት ዝድህስስ ትሕዝቶ ሰኒዶም ነይሮም። ሓፈሻዊ ንጥፈታቶም ኣብ ምንታይ ዘተኮረ እዩ ዝምልስ ትሕዝቶ እምበኣር ኣብ ንኡስ መደብ ዕላል ተመክሮ ክቐርብ እዩ። ጋዜጠኛ ሓይለኣብ ኣሰፋው ኣወሃሂዱ ኣቕሪብዎ ኣሎ። ተኾምብያ ሓንቲ ካብተን 87 ዓድታት ላዕላይ ጋሽ እያ። ሩባ ጋሽ ድማ ምሉእ ብምሉእ ተጎዝጒዝዋ ይሓልፍ። ተኾምብያ ኣብ ኣዝዩ ወሳንን ኣገዳስን ናይ ሕርሻ ቦታ እያ ተደኲና ዘላ። ስቡሕ መሬትን ወሓዚ ሩባ ጋሽን መለለይኣ እዮም። ስለ ዝኾነ ኣብዚ ቦታ ብርክት ዝበለ ጀርዲን እዩ ዝረአ። ኣብ 85 86 ጀሚሩ ብተራድኦ ተባሂሉ ካብ ላዕሊ ሸላሎን ከባቢኣን ገለ ኣምፂኡ ብተራድኦ ተራድኦ ስርሖም ነይሩ። ብውልቀ ሰባት እውን ዓቕሚ ኣለዎም ዝበሎም ከዓ ዓዲሉ መንግስቲ፣ እዚ ህዝባዊ ግንባር። ድሕሪኡ ንሕና ኣብ ስጋዕ ናጽነት በብዓቕምና ክንሰርሕ ጸኒሕና። ድሕሪ ናጽነት ከኣ ኣብኡ ነንሕድና እንዳተወራረስና ንሰርሕ ኣለና። በጀካ ተዃሪር፣ ተዃሪርካ ክረምታዊ እምበር ሞተር ዝነበሮ ኣብዚ ከባቢ እውን የለን። ኣብ ዘበን ህዝባዊ ግንባር ግን ሞተራት ወፅኤን። ውሑዳት ኣብ ዘበን ሃይለ ስላሴ ክልተ ድዮም ሰለስተ ሞተር ነይርዎም። እንተዘይኮይኑ እዘን ኣብዚኣ ዘለዋ ድሕሪ ናጽነት እተተኸላ ሞተራትን ዒላታት ጥራይ እየን። ብኸምዚ ግን ኣብዚ ከባቢና ኣዚና ኣብ ጀራዲን ክረምቲ ኣይነልምዕና፣ ውሑጅ ስለ ዝኣትዎ። ውሑጅ ስለ ዝኣትዎ። ካብ መስከረም ጀሚርና ግን ስጋዕ ወርሒ ሓምለ ነልምዕ ኢና ንሕና። ምኽንያቱ ማይ ኩሉ ግዜ ነሃሰ እንዲ ሕይል ዝብል፣ ስጋዕ ወርሒ ሓምለ ግን ነልምዕ ኢና። እቲ ነልምዖ ኸ ኣብቲ እዋን እዚ ኮሚደረ፣ ሽጉርቲ፣ ባምያ፣ በርበረ በብዓይነቱ። ካብ ወርሒ 3 ስጋዕ ወርሒ 6 ኸኣ ንእንስሳ ምስባሕ ብኡ ኢና ንጥቀም ዝያዳ። ብዘይካቲ ኣብዚ ሓውሲ ከተማ ብትካል ደረጃ ዝለምዕ፣ ብማሕበር ደረጃ ተጠርኒፎም ስርሖም ዝጀመሩ ኣስታት 70 ኣልማዕቲ ጀራዲን ኣለዉ። ንገለ ካብዚኦም ሕሉፍን ህልውን ተመክሮኦም ከካፍሉና ኣዘራሪብናዮም ኣለና። ሓደ ካብዚኦም ስንኩል ክፍሎም ዓንደሚካኤል እዩ። ኣሰናኽል እየ ኣብዚ ቦታ እዚ ኣብዚኣ ዝነብር ነይረ። ኣብዚ እንዳኸድኩ ከለኹ እንዳ ጅሃድ እዮም ሃሪመናኒ። ጅሃድ መገሻ እንዳገሽኩ ከለኹ ኣብዛ ናይ ዳሰ እንዳበልና ከለና ኣርባዕተ ሰብ ሞይቶም፣ ኣነ እግረይ ሂበ ዝኾነ ካልእ ደው ኣበለ ኣቢሉ ወፂአ። ኣጋጣሚ ንግሆ ረቡዕ ነይሩ፣ ሰሉስ ውዒልና ንግሆ ረቡዕ እንዳገሽና ከለና ንታሕቲ ከይድ ነይረ፣ ንከሰላ ከይድ ነይረ፣ ንግዲ ነግድ ነይረ። ሕጂ ካብኡ ኣብ መገዲ ጸኒሐን ጠጠው በሉ የበላን፣ በቃ ጥራይ ብኻልኣይ ጥይት ስለ ዝገበራ ጥይት ገይረን ንኹሉ እቲ ህዝቢ በቃ ካብ መጠን እዩ ሰብ ተወጊኡ ነይሩ። ኣርባዕተ ሰብ ሞይቶም፣ ኣነ ሰንኪለ ወፂአ። 96፣ 96፣ ዕለት 6 ወርሒ 2። እዚ ገምገም ሩባ ናይ ሕርሻ ቦታ ንገዳይም ተጋደልቲ፣ ስንኩላን፣ ጉልበት፣ ከምኡ እውን ዓቕምን ድልየትን ዘለዎም ዝተፈላለዩ ወገናት ብሓፈሻ ከልምዕ ንዝደልዩ ተዋሂቡ። ብማሕበር ደረጃ ድማ ይጥርነፍ። ኣገዳስነት ማሕበር ክገልጹ እንከለዉ፣ ኣነ እንታይ ዝብል ብናተይ ኣበሃህላ መስለካ፣ ናይ መራኸቢ ምስ መንግስቲ፣ ምስ ኣካላት ሕርሻ፣ ምስ ዝተፈላለያ ሚኒስትሪያታት ዘራኽበካ ብጥርናፈ እምበር፣ ብተናጸል ኣነ ብዙሕ ከምኡ ሓበሬታ እውን ስለ ዘለኒ፣ ብኸምኡ መሪሕና። ብተናጸል ትኸዶን ብተጠርኒፍካ ትኸዶን ቀሊል ኣይኮነን። ኣብ ተቐባልነቱ እውን፣ ኣብ ተቐባልነቱ በይንኻ ክትዛረብ ከለኻን ማሕበር ወኪልካ ክትዛረብ ከለኻን ኣብ ተቐባልነቱ ፈላለ ስለ ዝኾነ፣ ማሕበር ክህልወካ፣ ብማሕበር ተጠርኒፍካ ክትከይድ ውጽኢታዊ እዩ። እዞም ኣስታት 70 ኣባላት ማሕበር ካብ 1 ክሳብ 5 ሄክታር መሬት ይውንኑ። ብምጥቕላል ድማ 105 ሄክታር መሬት የልምዑ። ኣብ ዝተፈላለየ ወቕቲ ዝተፈላለየ ዓይነት ዝራእቲ እናፍረዩ ኸኣ ህይወቶም ይመርሑ። 4.7 ሄክታር እየ ዝውንን። ሕጂ እዚ ጀርዲን ከልምዕ ከለኹ፣ ፍርቂ ክፋሉ ኣሎ ኣብ ዘበን ዘልምዖ። ንኣብነት ሓጋይ ዝለምዕ ኣሎ፣ ግዜ ክረምቲ ዝለምዕ ኣሎ። ኣብ ክልተ መቒልካ ካብ ተልምዖ። እወ፣ እቲ ማይ ኣትዎ ዝኽእል ሓጋይ ትገብሮ። እቲ ክረምቲ ዘይኣትዎ ማይ ከኣ ንክረምቲ ትገብሮ። ሕጂ መቒለ እየ ዘካይዶ እቲ ሕርሻዊ ልምዓት። ሕጂ ለሚን ኣለኒ ግራብ፣ ካልእ ጉዕ፣ ኮሚደረ፣ ባምያ ዘርእ። እወ። ዝያዳ ኣነ ሕጂ ካብቶም ጥቅምሉ ካብ ኩሉ ሓምሊ ወዲ ሓምሊ ኣብ እንስሳ ድስባሕ ኣስቢሕና 20 30 ላም እንተ ደኣ ኣሕዊኻ ካብ 20 30 ላም ክንደአን ከኣ ትረክብ ኢኻ። ናተይ ብዝኾነ ሓደ 5 ሄክታር ኣለኒ። እዋ። እዚአን ሕጂ ከም ኣብነት ለንዘበን 2 ሄክታር ዓተር ዘርኢ ኣለኹ። ሄክታር ኮሚደረ ዘርኢ ኣለኹ። ሄክታር ባምያ ዘርኢ ኣለኹ። ሕጂ ኣልፋ ኣልፋ ሓደ 100 200 መደብ ጀሚረ ኣለኹ። ተረፋውን ዕፉን ገይረ ነዘን ክልተ እዘን እንስሳ መንቀሳቐሲ ዕላማ ኣለኒ። ተመክሮ ካብ ዝተፈተነን ዝተመኮረን እዩ ዝርከብ። ተመክሮ ካብ ኣቐዲሞም ዝተዓወቱ፣ ተመክሮ ካብ ብሰንኪ ዝተፈላለየ ነገራት ውድቀት ዘጋጠሞም፣ ብሓፈሻ ተመክሮ ካብ ዝተፈላለዩ ወገናት እዩ ዝውህለል። እቲ ጉዕዞ ዓወት ንኽውረስ፣ ካብቲ ውድቀት ድማ ካልኣይ ግዜ ውድቀት ንኸየጋጥም ንምምሃር እዩ እቲ ዕላማ። እዞም ንነዊሕ ዓመታት ኣብ ስራሕ ጀርዲን ዝነጠፉ ኣቦታት፣ ተመክሮኦም ንኻልኦት ወገናት፣ ብፍላይ ድማ ኣብ ጀርዲን ክነጥፉ ንዝደልዩ መንእሰያት ከካፍሉ እንከለዉ፣ ጀርዲን ከም ሰብ ኣነ እንታይ እዩ እቲ ጀርዲን ማለት? ጀርዲን ማለት እቲ ሰብ እዩ ባዕሉ ጀርዲን። እቲ ሰብ ንባዕሉ ክኢላ ናይ ጀርዲን እንድሕር ዘይኮነ፣ ኣብኡ ከሎ ከምዚ ናይ ሽምዓ መኺኹ ተሪፉ ኣሎ ማለት እዩ። ሕጂ እታ ክእለት ናቱ እያ። ብዘይ ቀልዓለም ሕጂ ኣነ ከም ሰብ ንዓኹም ርእየ ጥራይ ኣይኮንኩን ክዛረብ ዝደሊ። ኣነ እንድሕሪ ንፉዕ ነታ መሬት ጉባኣ ዘይገብረላ እንድሕሪ ኮይነ ወዲቐ ኣለኹ። ሕጂ ልዕሊ ኩሉ ቅድሚ ኩሉ እቲ ሓረስታይ ባዕሉ ብርቡር ክኾን ኣለዎ፣ ባዕሉ ንፉዕ ክኾን ኣለዎ፣ ባዕሉ ሓያል ክኾን ኣለዎ። ምድሪ ሓያል ስለ ዝኾነ ንመሬትሲ ሓጋይ ምድሪ ናብ ቀጠልያ ቀይርካ እንደገና ዳሕር ኣብ ኣታዊ ናብ ቅርሽን ክትቅይራ እንድሕር ኮንካ ንፉዕ ክትኮን ኣለካ። ተመክሮ ዘለካ ቀሰምካ ሰብ ክትኮን ኣለካ። ደይተጸባይ እውን ክትኮን ኣለካ። ምስ ከምዚ ሕጂ ኣብ ከምኡ እንድሕሪ ዝተመርኮስካ ሰብ እንድሕሪ ኮንካ ካልእ ሓቲትካ እውን ናይ ክሰልጠካ ጸገም ዘለዎ ይኮን ኮይኑ ይስምዓኒ። እቲ ሰብ ሓይሊ ዘለዎ ሰብ ክኸውን እንተኾይኑ እቲ ወሳኒ እሱ እዩ። እቲ ወሳኒ እሱ እዩ። ሕጂ ጉልበት ገንዘብ እያ። እንድሕሪ ቁሩብ ስራሕ ዝኸብደካ ኮይኑ ሲ ኣብ ርእሲኡ ገንዘብ ጌርካ ናይ ክትሽፍን ተኽእሎ ክህልወካ ኣለዎ። ሕጂ እዚ እቲ ቀዳማይ ዝስራሕ ናይ ንዓኻ ዝዓውተካ ባጀት እውን ክህልወካ ክእል እዩ። እወ፣ ሕጂ እንታይ መስለካ፣ ሓሲሩ ኢልካ ጥራይ ዘይኮነሲ፣ ዋላ ብሕሱር ንህዝቢ ሸይጥካሉ፣ ዋላ ክሳራ እንተኾነ፣ ንህዝቢ ኣፍሪኻ ክትቅርብ ከለኻ፣ እቲ መናብሮ ናይቲ ህዝቢ ምምሕያሽ ስለ ዘምጽእ ጽቡቕ እየ ዝብል ኣነ ብወገነይ። እወ፣ እንታይ ሃስዩ ገለመለ ዘይኮነሲ፣ ከም ሓቂ፣ ከም ማሕበር ጥራይ ዘይኮነስ፣ ብሃገር ደረጃ እውን ልምዓት ስለ ዝኾነ፣ ኣልሚዕኻ ንህዝብኻ ክትቅርብ፣ ንስኻ እውን ብመጠኑ መናብሮኻ ከተመሓይሽ ስለ ትጽዕር፣ ነቲ ዕዳጋ ነቲ ህዝቢ እውን ስለ ዘመሓሾ ኣዝዩ ጽቡቕ እዩ። ብልዕሊ ኩሉ ኸኣ ብጥርናፈ ደረጃ፣ ብማሕበር ደረጃ ክካየድ ከሎ ኣዝዩ ውጽኢታዊ ክኸውን ማለት እዩ። እወ፣ ኣዝዩ ውጽኢታዊ ክኸውን። ስለዚስ ኣዝዩ ኣገዳሲ እየ ዝብል ኣነ፣ ኣብ ልምዓት ጀርዲን ዝኸይድ ኣታዊታቱ ወጻኢታት ዋላ እንተሃለዎ፣ ኣታዊታት ኣብ ህዝቢ ንምቕራብ ግን፣ እዋ፣ ኣዝዩ ጽቡቕ እዩ። መናብሮ ናይቲ ህዝቢ የቃልሎ፣ ኩሉ ነገር ኢኻ ትረክብ። መሰረቱ ክትጸልኦ ኣይትኽእልን ኢኻ። ምቅረካ ንሳቡ ጥራይ ዘብለካ፣ ዋላ እቲ መሬት ልምሉም ስለ ዝኾነ፣ እቲ ማይ ዛሕሊ ገለ ስለ ትውዕል፣ ኮፍ ኢልካ ኣብኡ ስለ ትውዕል፣ ካብቲ ቦታ ተስእ ኣይመጸካን እዩ። ባህርያት እዩ። እቲ ሕጂ ናተይ ይኸውን እቲ ሕልና እምበር፣ እቲ ገለ ሰብ እኳ እንታይ ጀርዲን ኣጥፍእ እምበር ኣምጽእ ተኾይኑ ዝብል ሰብ እኳ ኣሎ። ኣነ ግን ኮፍ ኢለ ኣብኣ ውዕል። ጀርዲን ጽግም ዝብለና ኣብቲ ቆጠባ እንተዘይኮይኑ ጀርዲን ኣርባሕ እዩ። ኣብቲ ቆጠባ ግን ቀዳምነት ማቴርያል ይደሊ ይቕድም። ጉልበት ይደሊ፣ መድሃኒት ይደሊ፣ ዝኾነ ይኹን ከኣ ነዳዲ ይደሊ። ስራሕ ጀርዲን ከቢድ ክኸውን ይኽእል እዩ። ጉልበት፣ ሃለኽቲ ነገራትን ካልእን ይጠልብ። ድልየትን ኣፍልጦን እንተልዩ ግን ክቐልል ይኽእል እዩ። ብዛዕባ ጀርዲንን ዘራእትን ኣፍልጦኻ ምዕባይ፣ ኣማኸርቲ ክትረክብ ምኽኣል፣ መሳለጥያታት ምርካብ፣ ነቲ ስራሕ ከፋኹሶ ይኽእል። ብዓቢኡ ግን ኣብ ስራሕኻ ምሉእ ኣድህቦን ግዜን ምሃብ፣ ኣታውን ወጻእን ምቁጽጻር፣ ወቕቲ ምፍላጥ፣ መሰረታዊ ነገር ምዃኑ እዮም እዞም ኣልማዕቲ ዝሕብሩ። ዝኾነ መገዲ ክገብሮ ኣሎኒ እንድሕር ኢልካ ክጽግመካ ኣይክእልን እዩ። ናይ ብሓቂ ክነግረካ ካብቶም ኣለዉ ሰብ ሙሉእ ኣካላት ኣለዉ ዝበሃሉ ካብኦም ንላዕሊ እየ ክሰርሖ ዝኽእል ነዚ ጀርዲን ብቕንዕና ክነግረካ። ብለይትን መዓልትን ከላስ እቲ ሓንጎለይ ኣብኡ ጥራይ እቲ ቀደም ብናይ ንግዲ ንእስነት እብል ነይረ። ስንክልና ምስ መጸ ንውላድካ ተዕብየሉ በየናይ ጠሪ ከተዕቢ ትኽእል ዝብል ሓሳብ ስለ ዘሎ ግን ሕጂ እቲ ኩሉ እቲ ኣካላተይ እቲ ኣተሓሳስባይ ኣብኡ ጥራይ በቃ መሰረቱ ምስ ሰብ ዝበሃል ኣይከይድን። ሕጂ ዋላ ጸዊዖም እዮም ካብ ዝምጽኦም እምበር ካብዚ ኣይከይድን እየ። ከላስ ለይትን መዓልትን ኣብዚኣ ትውዕል በቃ። ወዲ ሰብ ሓንጎሉ ዋዩ ይሰንክል እምበር እግሪ እንተሰንከለ ኢድ ተሰንከለ ሓንጎል እንተሃልዩ በቃ ስንኩል ኣይትብልኒ እያ እየ ዝብል ኣተሓሳስባ ብናተይ። ሓደ 10 ላም ኣሎ ኣብ ጀርዲን ዘብለን ዝወልዳ 10 10 ግብር ኩሉ ሻዕ ኣብዚ ናይ ዋላ እንሸጠን ንእንካ ክሳይ ግብር ኣብለን። ብማሕበር ደረጃ ምጥርናፍ ወሳኒ እዩ። ጸገማትካ ሓበራዊ ይኸውን እሞ ብሓባር ንኽትፈትሖ ድማ ይቐልል። እዞም ኣልማዕቲ ጀራዲን ንነዊሕ ዓመታት ብማሕበር ደረጃ እዮም ክነጥፉ ጸኒሖም። ኣብዚ ግዜ ግን ኣይግድን። እቲ ማሕበር ዝደስከለ ይመስል። ብመንጽር እዚ ሃስያታት እውን እናዓበየ ከም ዝኸደ እዮም ዝገልጹ። መንግስቲ ኤርትራ ጠርኒፉና፣ ኣኪቡና፣ መበገሲ እውን ካብኡ እዩ በጉሽና። ካብ ኮራሲና፣ ካብ ጣውላና፣ ካብ ራእሲ ማል መበገሲ ስጋዕ ገምጋም 200,000 ሂቡና መበገሲ። መንግስቲ ሂቡና። ኖ፣ ንማሕበር። ሕጂ ማሕበር መን እያ ትብል ዳንዲዶ ገለ ትብል ነይራ። 200,000 ጣውላናን ኮራሲናን ሂብሃና መበገሲ። ካብኡ ተበጊስና ግን ንሕና ስጋዕ 600,000 ኣብጺሕና። ድሕሪኡ ግን እዚ ኩነታት ምስ ኣጋጠመ ኣቢልና ካብቶም ነበሩ ቀዳሞት ሓደ ኮሚቴ ኣነ ስጋዕ 600,000 ገለን ዝረከብኩ ኣነ። ግን 2 ዓመት ስለ ተመረጽኩ ኣቋርጬ። እዞም ኣብዚኣ ዘለዉ ክልተ ተቢሎም ዘለዉ ሓደ ኣቦ ወንበር ሓደ ጸሓፊ። ሳልሳዮም ከይዱ ኣሎ ዓዲ ኩላና። እንታይ ኢና ክንገብር? ኣብዚ ንኡስ ዞባና ሓገዘና እንተበልናስ መንግስቲ ኣይሓገዘናን ኢልና ክንብል ንኽእል ኢና። መንግስቲ ንዓና ከነልምዕ እንተፍቂድልና ንዓና እኹል እዩ። ኣነ ብወገነይ እኹል እዩ። እታ ዕድል ተዋህበትና ንሳ እኽልቲ እያ። ሕጂ እንታይ ክገብር ኣነ? ኣብ ባረንቱ ድያ ዘላ እታ መፍትሒት ናተይ? ኣብ ኣቕርደት ድያ ዘላ? ኣስመራ ድያ ዘላ? ዋላ እንታይ እያ ትጽግመኒ? ዋላ ናይ ኣስበር እንተኾይና እውን ዋላ ተሰነይ ድያ ትኸይድ? ባዕለይ ክባላሕ ኣለኒ። ሕጂ ኣብ ከምዚ እዚ ከባቢና እዚ ድኹም ኢሉ እዩ። ብደይ ቀልዓለም። ሓደ ጀራዲን ነይርና፣ ጽቡቕ ነይርና፣ ጽቡቕ ንኸይድ ነይርና። ዋላ መንግስቲ ከማን ክንደይ ሓጊዝና። መወዳእታ ግን ማሕበር ጀራዲን ዝበሃል፣ እዞም ማሕበር ዝበሃል ግን መወዳእታ እዚኦም ናይ መራሕቲ ጠሊሞሞ ነቲ ጀራዲን ብመሰረቱ ሕጂ ተረክተር ብእዋኑ ክመጻና ትግበአን ኣብ ምንታይ ንኣቱ መስለካ? ኣብ ናይ ሽሕ ንሓርስ። ሕጂ ትማል ትማል ጠሪዖም መጺአን ምስ ተሓርሰ ነዚ ቦታ እዚ ምስ ወዳእና፣ ምስ መደብና፣ ምስ ወዳ እዚ ዝኽፈል ምስ ከፈልና ኣብ መወዳእታ መጻ። እንታይ እዩ እዚ ሕጂ? ኩሉ ኣብ ጸገም ኣብዚ ዘሎ እምበር ጀራዲን ምሓመቐ ኢልካ ኣይተብሎን ኢኻ። ብመሰረቱ እቲ ግቡእ ቅድሚ ሕጂ ከሎ ዛባታት መጸና፣ መዳበርያ መጸና፣ እዚ ነዳዲ መጸና፣ ኩሉ መጸና ነይሩ። ሕጂ ግን መሰረቱ የለናን። ኣለና ኣብቲ ማሕበር ክንብል ኣይንኽእል ኢና። የለን። እቲ ማሕበር መሰረቱ እቲ ጀርዲን ተጠሊሙ እዩ ክነግረካ። የለን። ነቲ መንግስቲ ከይንሓሚ መዳበርያ ክንዲ ድመጸና፣ ዛባታት ክንዲ ድመጸና፣ ዓረብያ ክንዲ ድመጸና፣ ነዳዲ ክንዲ ድመጸና፣ ድጠርዓሉ እንድሕር ዘይረኸበ መንግስቲ፣ እኛ እውን እንድሕር ዘይረኸበ ትረኽቦ ዲኻ? ኣይርከብን እዩ። መንግስቲ ጠሊምና ዘይኮንኩ ክብላኒ፣ በስ እሶም ጠሊሞምና ጥራይ ክብል ትኽእል። ማሕበር ጀራዲን፣ እቶም ኮሚተ ናይ ማሕበር ጀራዲን ተመርጹ ሰለስተ ሰባት ንሶም ጠሊሞምና እየ ክብል ትኽእል ኣነ። ንሕና እጃምና መበርከትና ከምቲ መንግስቲ ድብሎም መወሰድና፣ ንሶም ከኣ ንኣና መጎስጎሱና፣ እቲ ከምኡ ከኣ ካብ መንግስትና ከኣ ጠሪዖም ኣምጹልና። እዚ ቦታ ኣዝዩ ፍርያም እዩ። ኣብ ሩባ ጋሽ ምህላዉ ድማ ተወሳኺ ብልጫ እዩ። ዓቢ ትጽቢት ዝግበረሉ እውን እዩ። ናይ ውልቅን ናይ ማሕበርን ድኽመት ኣሊኻ ናብ ፍርያት ክትቅይሮ እዩ ዝግባእ። እዚ ክውን ክኸውን ከኣ ምውህሃድ ኣካላት ኣገዳሲ ተራ ይጻወት። ዝምልከቶም ናይ ቀረባ ተኸታተልቲ እውን ሓላፍነት ክወስዱ ግዴትኦም እዩ። እዚ ን20 ዓመት ዝጸንሐ ማሕበር ኣብዚ ግዜ ደኺሙ ምህላዉ ሓደገኛ ኮይኑ ኣሎ። ጀርዲን መድሃኒት ኣድልየካ መጀመርታ፣ ሓራሲት ተድልየካ። ትራክተራት ኣይትረክብ። ናይ ውልቂ ትራክተር ጌርካ ትሓርስ ንሰዓት 1000፣ 1100፣ 1200 ትሓርስ። ሓጋይ ተባሂሉ ዝፈላለ ናይ ጀራዲን ሕጂ ብ300 ይሓርሱ ኣለዋ ሕጂ። ኣየኖት እዮም ባልዕ ንዓና ድሃሲና ዘለዉ፣ ኣበየናይ ንጥቃዕ ኣለና፣ ኣበየናይ ንምዕብል ኣለና እውን ብዙሕ ዳህሳስ የለን። ብዙሕ ኣይኮነን፣ ኮለላ ኣይግበርን እዩ። እዚ ሕጂ ኣፍልጦና ቀጻሊ ናፍታ እውን ወሃበና ኢልና። ካልእ መድሃኒት እውን ንጥቃዕ ኣለና። በላዕቲ ይወሩና ኣለዉ ኢልና ክንዛረብ እንተፈተና እውን ብዙሕ ኣይኮነን እቲ ደገፍ ዝረኸብናዮ። ሕጂ ንዓና ኣብ ነዳዲ ጽግመና ንሓንቲ ጀረካን 2000፣ እዛ ናይ 70 ሊትሮ እያ ሽማ እምበር፣ 60 ሊትሮ ዘይትኸውን ብ2500 ኢና ንገዛ። እዚ መሬትና ኸዓ ሃሩር እዩ፣ ሕጻ ኸዓ እዩ። ዳርጋ እዛ ናይ 70 ሊትሮ ተባሂላ ድሕሪ ሰለስተ ኣርባዕተ መዓልቲ ትውዳእ። ሕጂ ኣብቲ ክሳራ ኣብዚ ሃስየና። ሚኒስትር ሕርሻ ንዓና ክገብረልና ዝግብኦ ዋላ ነቲ ንዓና ዝበልዓልና ዘሎ ባልዕ እውን ዳህሳሳ እንድሕር ገይሩ ንዓና ባህ መለና። ነቲ ዝበልዓልና ዘሎ እውን ዝመዝነልና ነይሩ ተስፋ እዩ ምኾነና፣ ሓይሊ ምኾነና፣ ሞራል ምኾነና። ረኺብናዮ ግን ኣይንፈልጥን ኢና፣ ብዘይ ቀልዓለም። እቲ ፍታሕ፣ ኣነ ድብል ሓደ ንማሕበር ጀራዲን ትራክተራት ዓድሉና ክንብል ኣይንኽእል ኢና፣ ግን ኣብ ግዜኡ ዝሓቶ ዘሎ ሰብ ኣብ ግዜኡ ትራክተር ክመጽእ ኣለዎ። ሞያውያን ፍርያቶም ክዓብን ሃልክታት ክውሕድን እንተኾይኑ፣ ቀጻሊ ምክትታልን ጎስጓስን ክግበረሎም ኣለዎ። ክኢላታት ናይዚ ዓውዲ ሓበሬታ ክህቡን ከሰልጥኑን እዩ ዝግባእ። ከም ሻሙ ምኻድ ሃሳዪ እዩ። ኣፍረይቲ ድማ ግቡኦም ኣማሊኦም መሰሎም ክሓቱ እንተኽኢሎም ተረባሕቲ ክኾኑ ዘሎ ተኽእሎ ዓቢ እዩ። ካብ ግዜ ኮሮና ጀሚርካ ዘሎ ግዜ እዩ ሕጂ እቲ ጸገም ተፈጢሩ ዘሎ እምበር ቅድሚኡ ኣስተምህሮታት ወሃብ ነይሩ። ዋላ ካብ ኣስመራ መጺኦም ኣስተምህሮታት ህቡና ነይሮም። ኣዝዩ ውጽኢታዊ ኸኣ። ዋላ መድሃኒት ካብ ሰብ ሰርሖ ጥራይ ኣይኮነሲ፣ ካብ ባህርያዊ ኣግራብ እውን፣ ካብ ሚም ከይተረፈ ኣስተምህሮ ሂቦምና፣ ጸረ ባልዕ ንጥቀም ነርና። ንጥቀም ከኣ ሕጂ ኣዝዩ ውጽኢታዊ መሃሪ ስለ ዝኾነ፣ ሚም ጨፍጪፍና፣ ትምህርቲ ብኸናይ መገዲ ጌርና ነፍሪ፣ ትምህርቲ ስለ ዝሃቡና ብኡ ጌርና ስጋብ ሕጂ ንጥቀም ኣለና። ሕጂ እቲ ኣስተምህሮ ዝወሃብ ብወገን ሚኒስትሪ ሕርሻ ኣዝዩ ኣገዳሲ እዩ። ግን ካብ ኮሮና ግዜ ጀሚርካ ዘሎ ግዜ ድስካሌታት መጺኡ ኣብቲ ሕርሻ። እቲ መንግስቲ ምዕባለ ደሎ ኣሎ። ብምዕቡል ኣገባብ ከተፍሪ፣ ንነብስኻ ኮንካስ ንሃገር ንህዝቢ ክትከውን ኢኻ ትጽዓር ዘሎ። እቲ ኣስተምህሮ ተዋሂቡካ ዝያዳ ኢኻ ስለ ተፍሪ ከማን ኣዝዩ ጽቡቕ እዩ። ሕጂ ከምዚ ድኻማት ይረአ ስለ ዘሎ፣ እዚ ድኻማት እዚ ክውገን ኣለዎ። ናይ ዞባ ዘሎ ሕርሻ፣ ምስ ናይ ዞባ ምምሕዳር፣ ምስ ናይ ንኡስ ዞባ ዘሎ ምምሕዳር፣ ምስ ናይ ንኡስ ዞባ ዘሎ ናይ ሕርሻ፣ ከምኡ ሕዝካ ስጋብ ታሕቲ ዘሎ ተኣሳሲሮም ምክትታል ክገብሩ ኣለዎም። ኣብ ውሱን ግዜ ከኣ ኣስተምህሮታት ንሃቡ ክገብሩ፣ ከካይዱ ኣለዎም። ኣብ ናይ ማሕረስ ሕጂ ንሓንቲ ብያጅያ ክሳራኻ፣ እታ ንክትሓርሳ ጥራይ እምበር፣ ትራክተር ቀዳማይ ጥርዓና እንድዩ፣ ግን ትራክተር ናይ ሓንቲ መዓልቲ ጥራይ፣ ናይ ሓንቲ ሰዓት እያ። ነዳዲ ግን መዓልታዊ፣ ወርሒ 9 ጀሚርና ስጋዕ ወርሒ 6 ነዳዲ ኢና ንደሊ። ሕጂ ኣብ ነዳዲ ኣዝዩ ከቢድ ባጀት ኣለና። 20 ጀረካን እንተ ደኣ እህሊኽና፣ ናይ 20 ጀረካን ብ2500 ደሚርናያ፣ እንታይ እሞ ክንዛረበኩም፣ ኣዝዩ ከቢድ እዩ። ኮሮና ኢላ ምስ ጀመረት ኣኼባ ኣይገበርናን። ጥርዓን ጠሪዕና ንንኡስ ዞባ ማሕበር ጀራዲን ኣኼባ ገበረልና፣ ህሉው ኩነታት ከኣ እረዳእና ኢልና ኣይተገብረልናን። ስጋዕ ሕጂ በብክእለትና በብሽጣራና እምበር ብማሕበር ደረጃ ዝገበርናዮ ጉዳይ 5 ሳንቲም የለን። ዘይንሃልካ ባሎ እዩ እዚ። ኣብኡ እውን ኣይተጠቐሙን። ዲናሞ ናቶም እትዮም እዞም ጀረዲን እዚኦም እውን ከልምዑን ከስፍሑን እውን ይግብኦም ነይሩ። ኣይገበርዎን ግን ዋላ እዚ ካብ ሓቂ ተኾይኑ ኣይገበርዎን። ሕጂ እዚኦም እውን ንገዛእ ርእሶም ሕጂ ወይ ክንምሕወን ኢሉ እንዳ ሲዳው መፂኡ ወረቐት ሂብና ኣሎ። ወይ ከዓ ኣልምዕወን ኢልዎም ኣኼባ ኢልናዮም ቀረቡን ኣይቀረቡን ድኽመት ኣለዎም ማለት ኣነ ሕጂ ድኽመት ኣለዎም እየ ዝብል። እዚኦም ክገብርዎ ዝግብኦም ፍታሕ እዚኦም ክጥርነፈሎም ኣብ ማሕበር ተጠርኒፎም ኣብ ከምቲ ዝነበርዎ ተወሃሂዶም ጥርዓን ከቕርቡ ኣለዎም እየ ዝብል ኣነ። ኣብዚ ቦታ ዓበይቲ ዕድላት ዘሎ ይመስል። ካልኦት ግዱሳት እውን ነዚ ዕድላት ክጥቀምሉ እዩ ዘለዎም። ዘመናዊ ዕጥቅን ኣወንታዊ ኣተሓሳስባን እንተልዩ ዘይከኣል የለን። ምስ እዞም ንነዊሕ ዓመታት ኣብ ጀርዲን ዝነጠፉን ጌና እውን ዝነጥፉ ዘለዉን ሞያውያን እናተማኸርካን ተመክሮ እናተለዋወጥካን ክዓቢ ዘለዎ ልምዓት እዩ።